ቃል ዘካፍለኩም ናይ ኣምላኽ ሰብ ትብል። እስኪ ናይ ኣምላኽ ሰብ በሉ። ናይ ኣምላኽ ሰብ። ሓደ ሓደ ግዜ እንታይ ንገብር ኢና? ብኸመይ ሞቲቭ ኢና ንሳ ንዛረባ ኣይንፈልጥን፣ ግን ኣብ ቤተ ክርስቲያን ትምልከተና ቃል ስለዝኾነ ናይ ኣምላኽ ሰብ፣ እዚ እኮ ናይ ኣምላኽ ሰብ እዩ። ሰላም ክብሉኻ ከለዉ ማን ኦፍ ጋድ፣ እዚ ኩሉ ንጥቀመሉ ኢና። ሎሚ ግን ማን ኦፍ ጋድ፣ ናይ ኣምላኽ ሰብ ምባል ጥራይ ዘይኮነ፣ ንዕኡ ዝገልጽ መጽሓፍ ቅዱስ እንታይ ይብለና? ንዓይ ማን ኦፍ ጋድ፣ ናይ ኣምላኽ ሰብ ኢልኩምኒ፣ ነቲ ናይ ኣምላኽ ሰብ ምዃነይ ወይ ነቲ ማን ኦፍ ጋድ ዝበሃል ንዕኡ ዝኸውን ነገር እግዚኣብሔር ብቃሉ ዝብለኒ እንተዘይኮይነ፣ ስቕ ኢልካ ኣይጠቅምን፣ ወላ ኣይጠቅምን። ንዓይ ኣይጠቕመኒ፣ ንማሕበር ኣምላኽ ኣይጠቕማ። ሕጂ እቲ ማን ኦፍ ጋድ ዝበሃል ወይ እቲ ናይ ኣምላኽ ሰብ ዝበሃል እንታይ ክኸውን ኣለዎ? እንታይ ክገብር ኣለዎ? መጽሓፍ ቅዱስ እንታይ ይምህረና? ካብ ሓንቲ ክንብገስ ኢና፣ ሓንቲ ጥቕሲ ኢና ንምሃር። የሱስ ጎይታ እዩ። ጥቕሲ ኣየብዝሓልኩም እየ፣ ግን ሓሳበይ ጎይታ ክረድኣኒ እዩ። ክንብባ እየ። ካልኣይ ጢሞቴዎስ ምዕራፍ 3 ቁጽሪ 16ን 17፣ ኩሉ ሰብ ዝፈልጦ ጥቕሲ እዩ እዚ። ካልኣይ ጢሞቴዎስ ምዕራፍ 3 ቁጽሪ 16ን 17። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም ይብል ኣሎ። ናይ ኣምላኽ ሰብሲ ሬዲ ክኸውን፣ ከመይ ኢሉ ሬዲ ክኸውን? ከምቲ እግዚኣብሔር ዝደልዮ መንገዲ፣ ከምቲ እግዚኣብሔር ዝደልዮ ህይወት፣ ከምቲ እግዚኣብሔር ዝደልዮ ኣገልግሎት ሬዲ ክኸውን እንተኾይኑ፣ መንፈስ ኣምላኽ ዝነፈሶ ጽሑፍ ምስኡ ክራኸብ ክኽእል ኣለዎ። ኣሜን። ሓንቲ ከም ሓሙስ፣ ሓንቲ መዓልቲ ግድፍ ግድፍ ዘይኮነ፣ ላይፍካ ጌርካ ማለት እዩ። ስለዚ እሱ ኢና ክንዛረበሉ መዓልቲ። ናይ ኣምላኽ ሰብ እንታይ ማለት? ናይ ኣምላኽ ሰብ ኣብ መጽሓፍ ቅዱስ ናይ ኣምላኽ ሰብ ዝበሃሉ ኣለዉ። ሓቀይ? ናይ ኣምላኽ ሰብ ተባሂሎም፣ ሙሴ ናይ ኣምላኽ ሰብ ይበሃል፣ ሳሙኤል ናይ ኣምላኽ ሰብ ይበሃል፣ ዳዊት ናይ ኣምላኽ ሰብ ይበሃል፣ ጢሞቴዎስ ናይ ኣምላኽ ሰብ ይበሃል። ናይ ኣምላኽ ሰብ፣ ናይ ኣምላኽ ሰብ። ባይዘወይ ብመሰረቱ ናይ ኣምላኽ ሰብ ክትብል ከለኻ ንባዕሉ ሲ ርዝነት ኣለዎ እኮ። ናይ ኣምላኽ ሰብ እኮ ኢኻ ትበሃል ዘለኻ። ግን ናይ ኣምላኽ ሰብ እንድሕር ኮንካ፣ ነቲ ትውክሎ ዘለኻ፣ ሪፕረዘንት ትገብሮ ዘለኻ ኣምላኽ ንዕኡ ዝገልጽ ከኣ ክኸውን ክኽእል ኣለዎ። ሒዝኩምኒ ዶ? ናይ ኣምላኽ ሰብ ተባሂልካ፣ ነቲ ትውክሎ ዘለኻ፣ ሪፕረዘንት ትገብሮ ዘለኻ ኣምላኽ ንዕኡ ዝገልጽ ክኸውን ክኽእል ኣለዎ። እዞም ኩዕሶ ገለ ትፈትዉ ገለ ወይ ገለ ሓደ ሓደ ከምዚ ይብሉ ሓደ ግዜ፣ ማን ኦፍ ዘ ማች፣ ማን ኦፍ ዘ ይር። እንድሕር ዕዉት ኮይኑ፣ ብዙሕ ዕዉታት፣ ብዙሕ ነገር ዝሰርሐ እንድሕር ኮይኑ፣ ብዙሕ በቃ፣ እዚ ደኣ በቃ ጌም ቸንጀር እዩ፣ በቃ እዚ ነገራት ዝልውጥ እዚ እዩ፣ እዚ ከምዚ እዩ። ቀጻልነት ግን ኣለዎ እንጂ ቅድሚኡ ከዓ ቤንች ይኸውን። ናይ ኣምላኽ ሰብ ግን በዚ እንድሕር ተመሪሑ ኣብ ቤንች ኣይከውንን እዩ። ኩሉ ግዜ ኣክቲቭ። ናይ ኣምላኽ ሰብ እምበኣር እንታይ ማለት እዩ? ናይ ኣምላኽ ሰብ ማለት ንናይ እግዚኣብሔር ፍቓድ ክገብር ብእግዚኣብሔር ዝተሓረየ፣ ብእግዚኣብሔር ዝተመደበ ማለት እዩ። ናይ ኣምላኽ ሰብ ካልእ ወላ ሓንቲ የብሉን። ናይ ኣምላኽ ሰብ ማለት ናይ እግዚኣብሔር ፍቓድ ክገብር ኢሉ ወይ ንእግዚኣብሔር ክነብር ኢሉ እግዚኣብሔር ዝሓረየ እዩ። ናይ ኣምላኽ ሰብ ማለት እኮ ናይ ክብሪ ስም እዩ እኮ። ናይ ክብሪ እኮ እዩ። እግዚኣብሔር ዝሃቦ ታይትል ናይ ኦነር እዩ፣ ናይ ክብሪ እዩ እኮ። ናይ ኣምላኽ ሰብ እንተኢሎምኻሲ ቶፕ፣ ቶፕ፣ ቶፕ ክቡር ኢኻ ንስኻ በቃ። እዚ ኸኣ ካብ ኣምላኽ ጊፍት እዩ። ማንም ሰብ ኣይወስዶን እዩ። ልክ ከምዚ ሊቀ ካህንነት ሲ ሰብ ባዕሉስ ክወስዶ ኣይክእልን፣ ምሽ? እቲ ሽመት ክወስዶ ኣይክእልን ዝበሃል፣ ናይ ኣምላኽ ሰብ ክትበሃል ሲ ካባኻ ኣይኮነን፣ ካብ ጻዕሪ ኣይኮነን፣ ካብ ዕዮ ኣይኮነን፣ ምስ ኣገልገልካ ኣይኮነን፣ ካብ ኣምላኽ ዝመጽእ ጊፍት እዩ። ናይ ኣምላኽ ሲ ናይ ክብሪ እንታይ እዩ? ታይትል እዩ። በቃ ከምዚ እንታይ ንበሎ? መጸውዒ ዶ ንበሎ? ግን ናይ ኦነር እዩ፣ ናይ ክብሪ እዩ። ንጠንቆልቲ፣ ንገለመታት እናበሉ፣ ነቲ ክፉእ፣ ነቲ ኣራዊት እናገልገሉ ከማን፣ እዚ እኮ ፈላጢ ኣሎ፣ እዚ እኮ ይህቡ እኮ እዮም ሽምዑ ከዓ እኮ። ግን ንመን እዩ ዘገልግል ዘሎ? ንኻሊእ እዩ። ናይ ኣምላኽ ሰብ እምበኣር ዝበሃል እግዚኣብሔር ዝሓረዮ ንኽብሩ፣ ነቲ ናቱ ፕሮግራም ክገብር ኢሉ ዝሓረዮ እግዚኣብሔር ናይ ኣምላኽ ሰብ ይበሃል እየ ዝብል ኣነ ሕጂ። ኣብ ዝኾነ ቦታ ዝኸዶ ማስት ኣዝ ኤ ክርስቲያን እዚ ናይ ኣምላኽ ሰብ ክበሃል ክኽእል ኣለዎ። እዚኣ ናይ ኣምላኽ ሰብ እያ። ሒዝኩምኒ ዶ? ኣነ እዚ ናይ ኣምላኽ ሰብ ሕጂ ጴንጤ ስለ ዝኾንካ ወይ ገለ ምንታ ስለ ዝኾንካ ዘይኮነ፣ ናይ ኣምላኽ ሰብ ካብ ኣምላኽ ዝወሃብ ስለ ዝኾነ፣ ግን ከምቲ ሽም ሒዝካዮ ዘለኻ ከምኡ ዝገልጽ ነገር ክኸውን ግን መጽሓፍ ቅዱስ ሕጂ ነንብብ ኣለና። ነቲ ናይ ኣምላኽ ሰብ ክብሉኻ ከለዉ ሰባት ንዕኡ ዝገልጽ ነገርስ ኣለካ ዶ? ንዕኡ ዝኸውን ኣለካ ዶ? ሕራይ ናይ ኣምላኽ ሰብ፣ ናይ ኣምላኽ ሰብ፣ ናይ ኣምላኽ ሰብ ንዓይ ትብሉኒ። ኦኬ፣ እግዚኣብሔር ይባርኩም። ግን ኣምላኽ ክሪኦ ከሎ ነቲ ናይ ኣምላኽ ሰብ ዝበሃል ክብሪ ወይ ከዓ ኦነር ተዋሂበዮ ዘለኹስ ንዕኡ ዝገልጽ ኣምላኽ ዝኸብረሉስ ኣለኒ ዶ? ይርከበኒ ዶ? ዝብል ሕቶ። ስለዚ ኣብዚ መጽሓፍ ቅዱስ ዘሎ እቲ ናይ ኣምላኽ ሰብ ኢሉ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይኸውን እዩ። እዚኣ የላን ናይ ኣምላኽ ሰብ ኣይሰርሕን እዩ። እዚኣ የላን ናይ ኣምላኽ ሰብ ስም ምንባልሲ ዋጋ የብሉን እዩ ዝብለና ዘሎ እኮ። መንፈስ ኣምላኽ ዝነፈሶ ጽሑፍ እንዳሃልዩካ ግን ነዚኣ ሒዝካ ምስዚኣ ድሕሪ ወቅት ትገብር ኮንካ ግን ሬዲ ንስኻ ናይ ኣምላኽ ሰብ ኮንካ ክትግለጽ ትኽእል ኢኻ እዩ ዘሎ። ምስዚኣ ንሕቖን ከብድን ድሕር ኮንካ፣ ምስዚኣ ከምዞም ስድራና ዝገብርዋ ክድን የብልዋ፣ ዶሮና ክነግፍዋ፣ ሓደ መዓልቲ ቅልዕ የብልዋ። ከምኣ እንተኾንካ ግን ናይ ኣምላኽ ሰብ ኮንካ ክትግለጽ ኣይትኽእልን። ኢድኩም ሓፍ ኣይተብሉ። እዚኣ ዘይብሉ ኣብ ገዛ ኣሎ ዶ? ኣሎ ብዙሕ። ኣብ ማእከልና እውን ትህልዉ ኢኹም። ናይ ማማ ናይ ባባ ባይብል ዝበሃል የለን። ናይ ባዕልኻ ኢኻ ዘለካ። ናይ ማማ ገይረ የንብብ እየ። ኣይሰርሕን። ኣይሰራን። ናትካ እዚሲ ናትካ ዕጥቂ እዩ። ነፍሲ ወከፍ ኣማኒ ናይ ባዕሉ ክሕዞ ዝግብኦ እዩ ዝብልኩም ኣለኹ። ናይ ባዕልኻ ኢኻ ትሕዝ። መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንምእዳብ ዝኾነ ጽድቂ ክኸውን ይብል ኣሎ፣ ምሽ? እሞ መዓስ ኢኻ ክትከፍቶ? ኣበይ ኣሎ? ክትሕዞ ኣለካ መጀመርያ። ክገርመኩም፣ ናተይ ክነግረኩም። እዚኣ ከይደ፣ በዚኣ ከይደ እንድሕር ገለ ረኺበ ንከተማ ሴንትሩም ተማሉለይ ንገዛ ኣይብልን። ሒዘያ ኣይከድን ገለ። ካብ ቸርች ተፈሊስና ሓደ መዓልቲ ኣብ ሮማ ክልተ ኣሕዋት ሰብ ሓዳር ኢትዮጵያውያን ካብ ዋሽንግተን መጺኦም ንሮማ ክርእዮም መጺኦም። ሕጂ ኣብቲ ማእከል፣ ተርሚኒ ዝበሃል ሰንተር ናይቲ ሮማ ካብ ቸርች ወጺና እናኸድና ከለና ሪኦም ኣሕዋት ይህልዉ ዶ ኾኑ ኣብዚ ገለ ይብሉ ጸኒሖም፣ ሰብ ብሓሳቡ ማለት እዩ። ሰለስተ ኣርባዕተ ኮይና ኩላህና ተኾልኪልና ከምዚ ኢልና እዛ መጽሓፍ። እዚኦም ኣሕዋትና ክኾኑ ኣለዎም። ካብቲኦም ጅሆባ እንተኾይኖም ከኣ ኣብ ኣኮልና ንምስክረሎም። ኣሕዋትና ኮይኖም ከኣ ፍቕርና ንገልጸሎም። ከምኡ ተባሂሎም ይምስክሩልና። መጺኦም ሰላም፣ ከመይ ኢኹም በሉ፣ ጎይታ ይባረኽ። እዚኦም ዓለትና እዮም። ኣሜን። ሃሌሉያ። ታጓል እብለካ ኣለኹ፣ ቅድሚ ኣምላኽ፣ ታጓል። ሰናይት ከማን ከምኡ ገይራ ኣብ ልዕለይ ዘሊላ ኣይትፈልጥን። ዝል ኢለ ተሓቂፋኒ። እቲ ፍቕራ ክትገልጽ እያ። ኣሜን። ኣይተረደእኩምን ማለት እዩ። ዝል ኢላ ሲ ንባዕለይ ሰሚዐ። ኣሜን። እምበር ክብረትካ ትሕል ኢኻ እኮ። ሓወይ ብሩኽ ትስዕሞ ገለ እንዳ ጓል ነፊራ ድያ ዋላ ገለ? ኣለኹ ዶ? ኣለና። እዋይ፣ ኣሕዋትካ ምርኣይ እኮ ክጥዕም ኢላ ተዛሪባ፣ ተዛሪባ፣ ተዛሪባ። ንሕና መን ዝበሃል ኣብ ኣገልግሎትኩም መጺኡ ዝነበረ ኮንፈረንስ ካብ ኣሜሪካ ፓስተር ጎይቶም። እ? ጎይቶም። ጎይቶም። ምስኡ ኢና ነገልግል ኢላኒ። ሒደት ናቶም ኢትዮጵያውያን ኩሎም ኤርትራውያን ኣብኡ ዘለዉ ንሳቶም ይፈትውኹም፣ ንሕና ንፈትወኩም ኢላ ፍቕራ ገሊጻልና ሽዑ ማለት እዩ። ሰላም በልና ኸኣ ኢልና ንሕና። ሰላም በልና ኢልናያ። ብምንታይ ኢኻ ተፈሊጥካ ወይ ብምንታይ እዮም ፈሊጦምና ተልና፣ እዝንያ ሒዝናያ ኢና ኸይድና። ግን ካብ ብኢድ ምሓዝ ኣብ ልቢ ክትህሉ ኣለዋ፣ ኣብ ልቢ ክትቅመጥ ኣለዋ። ካብዚኣ ናብዚኣ እንድሕር ትኣቱ ኮይና፣ ኣብዚኣ እንድሕር ትቕመጥ ኮይና፣ ከምቶም ስድራና ዝኸድንዋ ዘለዉ ዶሮና ከይተብል ከመይ እያ ክትኮን ማለት እዩ። እታ ታንቶ እውን ባዕሉ መዓት ክጠዋወቕ ከም ስነ ንጠዋወቕ ሞባይልና ደሮና ይትኸደንን እያ መቸም። ኣጻብዕትና እንዴት ዕረፍ ዶ? ከምዚኣ፣ ከምዚኣ፣ ከምዚኣ እንዳ። የሱስ ጎይታ እዩ። መንፈስ ኣምላኽ ዝነፈሶ ጽሑፍ እዩ ዘሎ ሕጂ። እሞ ናይ ኣምላኽ ሰብ እንድሕር ኮይኑ መጽሓፍ ቅዱስ እንታይ ይብለና? ሓደ ሓደ ክርኤና ማለት እዩ። ናይ ኣምላኽ ሰብ ገለ ገለ ኳሊቲስ ኣለዎ። መለክዒ ዝኾኖ፣ መግለጺ ዝኾኖ ኣለዎ። ናይ ኣምላኽ ሰብ እንድሕር ተባሂሉ ሓደ ሓደ ነገራት ሲ፣ ንኣብነት ኣነ ሲ ኣማኒ እንድሕር ተባሂለ፣ ክርስትያን እንድሕር ተባሂለ፣ ወይ ከዓ በዚ ቋንቋ እዚ ጴንጤ እንድሕር ተባሂለ፣ ክገልጸኒ ዝኽእል ሳምቲንግ ዲፈረንስ ካብቲ ካልእ ክህልወኒ ክኽእል ኣለዎ። ኣነ ክርምኒ ሓደ ሓደ ግዜ ኣብዚ ሮማ ገለ ኣብዚ ዶ ኣመንቲ ኣለዉ ኢሎም ገዛ ኣሕዋት ኣመንቲ ኣለዉ ድዮም ኢልካ ምስ ትሓትት፣ እቶም ዓለማውያን እንታይ ምልሱ? ኣመንቲ ኣብዚ ኣለዉ ይብሉኻ። ንሳቶም እንታይ ማለት እዩ? ኣይኮናን ከም ዝበሉ ካልእ ዘረባ። ኣመንቲ ኣለዉ ድዮም ኣብዚ? ዋ፣ እዚ እኳ ኣማኒ እንሀለ እዚኣ እውን ኣማኒ እያ። ኪዳ። ኣማኒ መንፈሳዊ ወይ ብዝኾነ ብዘይገድስ ዋላ ጴንጤ ተባሃሉ ከለኹም መግለጺ ኣለካ፣ ንዕኡ ዝገልጽ፣ ንዕኡ ዝገልጽ ሲ መግለጽስ ኣሎ፣ ባይብሊካሊ። ናይ ኣምላኽ ሰብ ተኾንካ ከዓ ዝገልጽ ነገር ኳሊቲስ ክህሉ ኣለዎ። እንታይ ዓይነት ኳሊቲ ንኣብነት? ብዙሕ ኣሶ፣ ዛረባ ዘለኹም፣ ኣነ ዛረባ ዘለኹ ኣካሊ ነጥበ እዩ። ግን እንድሕር ናይ ኣምላኽ ሰብ ኮይኑ ለኾነኹም ቀዳማይ ናይ ፍቕሪ ሰብ ክኾን ክእል ኣለዎ። ናይ ፍቕሪ፣ ናይ ጽልኢ ዘይኮነስ ናይ ምንታይ? እስኪ ናይ ፍቕሪ በሉ። ኣነ እኮ ገርመኒ ሓደ ሓደ ግዜ ፓስተር፣ ኣብ መጽሓፍ ቅዱስ ኣብ መንጎ ዘርእኽን ኣብ መንጎ ዘርእኻን እንታይ ተክል ኣለኹ? ንሰብ ደኣ መን ጽላእ ኢሉካ? ንሕና ንመን ኢና ክንጸልእ ተጸዊዕና? እስኪ ንሰይጣን በሉ እስኪ። ንሰይጣን። ንሰብ ትጸልእ ተሃሊኻ ንሰይጣን ኢኻ ትእዘዝ ዘለኻ። ንሰይጣን ትጸልእ ተሃሊኻ ንኣምላኽ ትእዘዝ ኣለኻ። ንሰብ ትጸልእ ተሃሊኻ ከዓ ንሰይጣን ትእዘዝ ኣለኻ። ጽልኢ ተክል ኣለኹ። ስለዚ ናይ ኣምላኽ ሰብ ብጽልኢ ዝመላለስ ተሃልዩ፣ ብጽልኢ ልቡ እንድሕር ዝተመልአ ኮይኑ፣ እታ ናይ ኣምላኽ ሰብ ምሕዳው እዩ። ትሕድጎ ተቐምጣ ብያ። ኣይትምልከተና ንሳ። ብፍቕሪ ዘይመላለስ እንድሕር ኮይኑ፣ ብጽልኢ ዝመላለስ ተኮይኑ፣ ናይ ኣምላኽ ሰብ ከብሎ ዝኽእል ኣብ ቅድሚ ኣምላኽ ሲ የብሉን። ወረ ምስጢር ኣይኮነን። ንሓዉ ዝጸልእ ቀታሊ ነፍሲ እዩ። ቀታሊ ነፍሲ ከዓ ናይ ዘለኣለም ህይወት የብሉን። ንሓዉ ዝጸልእ ዓርኪ ቃየል እዩ ማለት ካልእ ዘረባ። ንበዓል ኣቤል ሕልፍ እናበለ ጥዋዕ ይብሎ። ንበዓል ኣቤል ጥዋዕ ይብሎ። ቃየል እዩ ማለት እኮ። ናይ ኣምላኽ ሰብ ክትብሎ ዘይኮነ ሲ ቃየል ኢልካ ክትጽውዖ ይቐልል ማለት እዩ። ስለዚ ናይ ኣምላኽ ሰብ ብፍቕሪ እዩ ዝመላለስ። መግለጺ እሱ። ናይ ኣምላኽ ሰብ እንድሕር ክትብል ኮንካ ከዓኒ ብቅድስና እዩ ዝመላለስ። ኣታ ናይ ኣምላኽ ሰብ ኢልዎም ጢሞቴዎስ፣ ንስኻ ካብዚ ህደም፣ ረሓቅ ካብዚ። ዘርዚርዎ ኣሎ ኩሉ። ህደም ካብዚ፣ ተፈለ። ናይ ኣምላኽ ሰብ ተኾንካ ንስኻ ኣዘራርባኻ፣ ኣተሓሳስባኻ፣ ኣካይዳኻ ተፈሊኻ ዲኻ? ኣብ ትምህርቲ፣ ኣብ ስራሕ፣ ኣዘራርባኻ ይፈልጡኻ ዶ? ናይ ኣምላኽ ሰብ፣ ናይ ኣምላኽ ሰብ ዝሽትት ዓይነት ኣዘራርባ ዶ ኣለካ? መልስኻ ናይ ትዕቢት ድዩ? ናይ ንዕቀት ድዩ? ናይ ፍቕሪ ድዩ እቲ መልስኻ ኣዘራርባኻ? ኣብ ማእከሎም ክትመላለስ ከለኻ፣ እሺ? ብጽድቂ ክትመላለስ፣ ብቅድስና ክትመላለስ። ሓደ መዓልቲ ኣብ ጥልያን ምስ ዝሰርሕ ናይጀርያዊ ሲ ባኮ ምዕሻግ እዩ። ኣብ ቀዲድካስ ንብረት ኣውፂኻ ኣብ ስካፋ ምግባር እዩ። እዚ ናይጀርያዊ ምሻላታ ሰንጢ መቕደዲት ነቲ ባኮ ቀዲድ መበሊት ንሳ ካብ ገዛኻ ሒዝካ ኢኻ ትመፅእ። ኣብዚኣ ተዓጢቐያ እየ ዝመፅእ። ንሱ ረሲዕዋ መፅኡ። ኣይሓፍርን ረሲዕዋ መፅኡ ሲ ካብቲ ክትሽየጥ ተቐሚጡ ዘሎስ ባዕሉ ቅድቅድ ኣቢሉስ ተጠቂሙላ መሳርሒ። ኣነ ከዓ ምፃእ ዳንኤል ኢለዮ። እዚ ኣብ ቅድሚ ኣምላኽ ኢቪል ኢለዮ፣ ሓጢኣት ኢለዮ። ኣብ ቅድሚ ኣምላኽ ኣይረኣዩኻን ንሳቶም። ኣነ ግን እንዳረኣኹኻ ሱቕ ስለ ዘይብል ኢቪል ትገብር ኣለኻ ኢለዮ። ከመይ ኢልካ ኢቪል ትብለኒ ኣለኻ? ሓጢኣት እዩ። እንታይ ኢሉኒ? እንታይ ኢሉ ትፈልጡ ኢኹም? ምስ በዓል ጆሽዋ ዲኻ ኢሉኒ። ኣማኒ ኢኻ ከምኦም ዲኻ ማለት እዩ፣ ብኻልእ ዘረባ። እወ፣ ምስ ጀሽዋ። ምስ ጀሽዋ። ናይጀርያዊ ስለ ዝኾነ ሲ፣ ምስ ጀሽዋ ድኻ ዘብልስ ኣይብልን። ኣብ ቤተ ክርስቲያን የብለኒ። ቀላል እኮ እያ። ግን ብምንታይ ኢኻ ከምኣ ኢሉ ዝብልካ? ኣነ ናይ ኣምላኽ ሰብ ስለ ዝኾንኩ፣ እዚ ኢቪል እዩ፣ ኣምላኽ ኣይፈትዎን እዩ ኢለ ስለ ዝዛረብኩ እኮ። ነውሪ እዚ ሓጢኣት ስለ ዝበልክዎ። ምፍላጥ እኮ። ባይ ዘ ወይ፣ እዞም ደቅና ክንኮን ዘለካ ኣብዚ ሎካል ደስ ዝብለካ በቃ። ኣብ ቢቲ መጺኡ፣ ሓደ ሓደ ዝሰምዐ ናብኣ፣ በቃ፣ ኣጋይሽ መጸው ነይሮም ኣብዛ ክልተ መዓልቲ፣ ቻለንጅ ገይርዎ። ከምዚኣ ትፈልጡ? ከምዚኣ ትፈልጡ? ሓንሳብ ናይ ዘካርያስ ኣምጺኡ፣ ሓንሳብ ናይ ማርያም ኣምጺኡ። እንታይ ኢሎሞ? ነቦ ሓይቶት። መህደሚ ኢትዮጵያ። ባባ ቢብል የንብብ እዩ። ንስኻ ኸ? ኢልዎ። ኣንታ ነቦኻ ነቦ ሓይቶቶ። ቀሊል ኢኹም? ጠላዓት እዮም፣ ዓበይቲ ከማና እዮም። ነቦኻ ሓተቶ። ድሓር ቤተክርስትያን ክንከይድና ኢሎም። ባባ፣ ናብቲ ንሶም ዝኸድዎ ንሕና ንኸይድና ኢሉኒ። ናብራ ታንበብ። ዘይራሻ ናይ ኣምላኽ ሰብ እንድሕር ኮንካ ግን ብቅድስና ምምላስ እዩ። ኣሜን። ብጽድቂ ምምላስ እዩ። ብሓልዮት ምምላስ እዩ። ብምክብባር ምምላስ እዩ። እዚ እንድሕር ዘይብልካ ንሓውኻ ጥራይ ኮንኩ ዝብለኩም ዘለኹ እኮ። ንኣማኒ ነዚ እሞ ግዴታ በፍንጫ እዩ ንሓውኻ እሞ። ንኹሉ ሰብ እኮ። ናይ ኣምላኽ ሰብ ንኹሉ እዩ ዝብሉ። ንኹሉ፣ ንዝኣምን ዘይኣምን። ናይ ኣምላኽ ሰብ እኮ ንኹሉ ሰብ፣ ወኪል ኮንካ ክትመላለስ፣ ሪፕረዘንታቲቭ ኮንካ ክትመላለስ እዩ እግዚኣብሔር ናይ ኣምላኽ ሰብ ገይሩካ እዩ ዝብሎ ከዓ ንሕጂ። ናይ ኣምላኽ ሰብ ንኣማኒ ንቤተክርስትያን ጥራይ ኣይኮነን፣ ንኹሉ ህዝቢ ዓለም እዩ። ኣብ ዙርያኻ ንዝርከቡ ዘበሉ ኩሉ ዓይነት ሰብ ብዘየገድስ። ክርስቶስ ኣባኻ ክረአ ኣለዎ። ንሕና እኮ ወደ መዝሙር ተማሂርና ኣለና፣ ግን ናይ ወደ መዝሙር ነገር ከይረኣየና እዩ ዝብል ሕቶ። ወደ መዝሙር ኣትመሃራ እኮ። ከም ቸርች ትራዲሽን ጌርና ኣለና እኮ። ትምህርቲ ድሕነት ትምህሮ፣ ድሓር ወደ መዝሙር ትምህሮ፣ ትምህርቲ ዕቤት ትምህሮ፣ ገለ ምንታይ። ግን ወደ መዝሙር ኮይኑ ከመላለስ ግን ኣይትርእዮን ኢኻ እኮ። ወደ መዝሙር እንታይ ማለት እዩ? ወደ መዝሙር ማለት እኮ ተማሃራይ ማለት እኮ። ናብቲ ትምህርቲ ዝጠብቕ ማለት እኮ። ነቲ ዝምህሮ ዘሎ ንዕኡ ብናብራ ዝገልጽ ማለት እዩ ወደ መዝሙር ማለት። በቃ። እሞ እዚ ኳሊቲ እዚ ሓደ ሓደ እንድሕር ሃልይዎ፣ ሪስፖንሲቢሊቲስ ኣለካ ማለት እኮ እዩ። ናይ ኣምላኽ ሰብ ኳሊቲ ኣለዎ፣ መለክዒኡ ኣብ ማእከል ህዝቢ፣ እንደገና ከዓ ሪስፖንሲቢሊቲ ኣለዎ፣ ሓላፍነት ኣለዎ። ንምንታይ ሓላፍነቱ ተልካ? ንእግዚኣብሔር ከኽብር ኢሉ ዝተጸውዐ ስለ ዝኾነ፣ ትዝክር፣ ምናልባት ፓስተር ኣይዝክር ኣይዝክራን ኣይፈልጥን እየ። ኣብዚኣ ፓስተር ክሽየም ከሎ፣ ኣብዚኣ ኣፖስትል ሳይሞን ይመስለኒ፣ ምሽ? ዝተዘረበ ቃል ነይራ ቃ። ኢልኩም ሓፍ ኣብሉ እሞ ክንጽልየሉ ኢሉ። ኣይርስዓን እየ። ክንጽልየሉ ምስ በለ ድሓረይ፣ ሓላፍነት ኢና ነሸክሞ ዘለና ዝብል ቃል ተዛሪቡ። ጾር ኢና ነሰክሞ ዘለና ኢሉ። ክሽከም ኣለካ። ናይ ኣምላኽ ሰብ ትኾንካ፣ ሓላፍነት ኣለካ። ጾር ብናብራ ኤግዛምፕል ትኸውን። ስለ ሰባት ትጽሊ፣ ንሰባት ትድግፍ፣ ንሰባት ትሓትት። ናይ ኣምላኽ ሰብ እዚ ኩሉ ሪስፖንሲቢሊቲ ኣለዎ። ኣማኒ ንበይኑ ኣይኮነን። ኣማኒ ንሰብ እዩ። ብመሰረቱ ንሰብ እዩ ዝነብር ኣማኒ። ንሰብ እዩ ዝነብር ክብለኩም ተረዲእኩም ኣሎ? በቃ፣ ብኣኻ ገይሩ እግዚኣብሔር ሲ ንበረኸት ክትከውን ኢኻ ትጽውዕ። ኣሜን። እሞ ናይ ኣምላኽ ሰብ እንድሕር ከምዚ ሪስፖንሲቢሊቲ ሃልይዎ፣ ኳሊቲ ከዓ ክህልዎ ዝግባእ ኣብ ህይወቱ እንድሕር ሃልይዎ እዩ ዝበልኩ ኣነ ሕጂ። ብኸመይ ዝመጽእ ዝብል ዘሎ መጽሓፍ ቅዱስ ዝምህረና ዘሎ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ፣ ይኾንኹም ፍጹም ተዳልዩ፣ ፍጹም መታን ክኸውን እሲ እያ ትብል ዘላ ሕጂ። መንፈስ ኣምላኽ ዝነፈሶ ጽሑፍ። ሓደ ነገር ክሓተኩም። ኣብ ዓለም ዘሎ ሰናይ ግብርን ምግባርን ኣብ ቤተክርስትያን ዘሎ ወይ ኣብ ኣማኒ ዘሎ ሰናይ ግብርን ሓደ ድዩ? ሓደ ድዩ? ሓደ። ሓደ ኣይኮነን። ንኣብነት ንሕና ቤተክርስትያን 1000 ቅርሺ እንድሕር ንሓደ ሰብ ሂብናዮ፣ ኣብ ዓለም ዘሎ ከዓ 1000 ተሂብዎ፣ እቲ ዝወሃብ ዘሰም እዩ። ሒዝኩም ዘለኹም? እቲ ዝወሃብ ዘሎ፣ እቲ ዝሕገዝ፣ ዝድገፍ፣ እሱ ፍልልይ የብሉን። ኣበይ እቲ ፍልልይ ዘሎ? ዘሎ ሕቶ ሕጂ። ናይ ኣምላኽ ሰብ ሲ ሰናይ ግብሪ ክገብር እዩ ዘሎ እኮ። ሰናይ ግብሪ ክገብር ሲ መንፈስ ኣምላኽ ዝነፈሶ ጽሑፍ ሒዙ ብድሕሪኡ ሰናይ ግብሪ ክገብር ሃልዩ ናትካ ካብቲ ናይ ዓለም ክፍለ ክኽእል ኣለዎ። ብኸመይ ዝፍለ? ናትካ ሰናይ ግብሪ፣ ናይ ኣምላኽ ሰብ ሰናይ ግብሪ ዝገብሩ ብምንታይ ዝፍለ ምስልኩም? ሓደ ካብ እምነት ዝብገስ። ኣብ ዓለም እምነትን ገለን ኣየገድሰካን እዩ። ራህሪህካሉ ትሕግዝ። ገበርቲ ሰናይ ኣለዉ ዶ? ንፋስን ማዕበልን መፂኡ ገለምታት ኢሎም ተንድኦም ገዝኦም ገለምታት ምተበላሸው ዝሕግዙ ኣለዉ እኮ። ምስ እምነት ምንም ዘይተሓሕዞ። ንስኻ ግን ክትገብር ከለኻ ካብ እምነትካ ትብገስ፣ ካብ እምነት ክርስቶስ። ኣሜን። ናይ ኣምላኽ ሰብ ዲኻ ንስኻ። ስፕሪቹዋል እዩ። ንስኻ ናይ ኣምላኽ ሰብ ስለ ዝኾንካ ሰናይ ግብሪ ክትገብር ከለኻ ንኣምላኽ ብምእዛዝ እዩ። ንሳቶም ኖርማል ዝገብርዎ ህይወቶም ግን ንኣምላኽ ዘኽብር ኣይኮነን። ንስኻ ግን ሰናይ ግብሪ ክትገብር ከለኻ ንኣምላኽ እንዳፈራሕካ እዩ። ንሳቶም ሰናይ ነገር ክገብሩ ከለዉ ነቲ ናቶም ኦርጋናይዜሽን ወይ ናቶም ፓሽን ደስ ከብሉ ክኾኑ ይኽእሉ። ንስኻ ግን ሞር ሰናይ ነገር ክገብር ከለኻ ንኽብሪ ኣምላኽ እዩ። ኣብዚ ምሽ ኣሎ ቤተክርስትያን ሕጂ ሕያዋይ ሳምራዊ ገለ ሓቀይ ይግበር ምሽ? መን እዩ ዝኸብር? እንዲያ ንሕና ከምኡ ዝገበርና ኢና እኮ። ሓጊዝና እኮ ኢና። ከም ኣባይ ሻውል ከምዚ ኢሎም ደብዳቤ ሰዲዶምልና ገለ እንዳ ንሕና እኮ ክብሪ ንኣምላኽ ኣትብል። እቲ ግሎሪ ቀጥታ ኢኻ ትሕልፋ። ከመስገኑ ከለዉ ሰብ ቴንክ ኢሎም ማሕበር ኣምላኽ ከመስገኑ ከለዉ ንስኻ ከዓ በቃ ንስኻ ኣብቲ ሰናይ ግብሪ ናይ ሳምራዊ ስለ ተዋስእኻ ኢኻ ኣምላኽ ብቶም ኣብኡ ዘለዉ ኣሕዋት ከቢሩ። ሰናይ ግብሪ ናትካ ከምኡ እዩ። ናይ ዓለም ዘሎ ሰናይ ግብሪ ግን ካብ ሂማኒቲ እዩ ዝብገስ፣ ወይ ካብቲ ሞራል ናቶም፣ ወይ ከዓ ካብ ባህልን ልምድን ናይቲ ከባቢ ካልቸር ዝወረስዎ እዮም ክገብሩ ዝኽእሉ። ስፕሪቹዋል ነገር የብሉን ብሓፂሩ። ንሕና ግን ሰናይ ነገር ክንገብር ከለና ስፕሪቹዋል መልእኽቲ፣ ስፕሪቹዋል ትርጉም ኣለዎ። ኣለዎ ዶ የብሉን? ነፍሲ ወከፍ ናይ ኣምላኽ ሰብ ኣብ ሰናይ ግብሪ ንኽገብር ሓንቲ ክልተ ጥቕሲ ጥራሕ ክነግረኩም እዩ። ክልተ ጥቕሲ። ኤፌሶን ምዕራፍ 2 ቁፅሪ 10 ከይድኩም ተንቢብኩማ እንታይ እያ ትብል? ፍጡራቱ ኢና እሞ እያ ትብል። ነቲ ክንመላለሰሉ ኢሉ ሰናይ ግብሪ እያ ትብል። ቀደም ዘዳለዎ፣ ቀደም ማለት ቅድሚ ምስራት ዓለም እኮ። ቀደም ማለት እኮ ከም ኣዳም ከሎ ገለ ኣይኮነን። ቅድሚ ምስራት ዓለም ማለት እዩ። ቀደም ዘዳለዎ እያ ትብል። ብክርስቶስ ዝተፈጠርና ኢና። እግዚኣብሔር ሲ ቀደም የዳልዎ ሰናይ ግብሪ ወዲ ሰብ ክገብር። ሕጂ ግን እቲ ኣብ ዓለም ዘሎ ነቲ ሰናይ ነገር፣ ሰናይ ግብሪ እግዚኣብሔር ዝደልዮ ክገብር ስለ ዘይክእል፣ ሕጂ ንዕኡ ዝገብር መን እዩ? ናይ ኣምላኽ ሰብ ጥራይ እዩ። ንሓቂ ዝፈለጠ ጥራይ ዝገብር። ሕጂ ተሰማሚዕና ዶ? ፍጡራት ኢና እሞ ነቲ ሰናይ ነገር ክንገብር ሪኢኹም ኣለኹም። ቀደም እግዚኣብሔር ከዓ ክንመላለሰሉ ኢሉ ብኡስ ወክ ክንገብር ማለት እዩ። ክንመላለሰሉ ኢሉ ቀደም ዘዳለዎ ብክርስቶስ ዝተፈጠርና ኢና ትብል። ስለዚ ተፈጢርካ ዘለኻ ንምንም ንምንም ኣይኮነን፣ ሰናይ ግብሪ ክትገብር ጥራይ። ዋ፣ ከቢድ ይከብድን። ኣነ ነግርኩም ኣለኹ፣ ኣብዚ ምድሪ ሰናይ ነገር ክትገብሩ ጥራይ ኢኹም ተፈጢርኩም። እሞ ከዓ መሊሱ ከዓ እግዚኣብሔር ከምቲ ንሱ ዝደልዮ መታን ክትኮኑ ብክርስቶስ ከዓ እንደገና ሓድሽ ፍጥረት ከዓ ኮንኩም። እታ ዓላማ ሲ ሰናይ ግብሪ ንምግባር እዩ። ክርስቲያን ተባሂሉ ኣብ ዝኾነ ምንቅስቃሳቱ ማሕበር ዝጠልቦኹም፣ ኣብ ገለ ዝጠልቦኹም ንሰናይ ግብሪ ቀዳማይ ኢሉ ክዝርግሕ ኣለዎ። ሓሳቡ ክዝርግሕ ኣለዎ። ኤቭሪቲንግ ኣለኹ ክብል ኣለዎ። ንዑ ኢኻ ተፈጢርካ። ብክርስቶስ ሓድሽ ፍጥረት ምስ ኮንካ ከዓ እሞ ንኽብሪ ኣምላኽ ምዃኑ ፈሊጥካ ሞር ኢልካ ትዝርግሕ፣ ሞር ሓሳብካ ትዝርግሕ፣ ሞር ብኣካል ትዋሳእ፣ ብጉልበት ተኾይኑ ብጉልበት፣ ብግዜ ተኾይኑ ብግዜ። ንኻሊእ ኣይተፈጠርካን። ክተንብብዋ ትኽእሉ ኢኹም እታ ኤፌሶን ምዕራፍ 2 ቁፅሪ 10፣ ፍጡራቱ ኢና እሞ እያ ትብል። ንሰናይ ግብሪ ሒዝኩም ኣለኹም ክንመላለሰሉ ኢሉ ቀደም ዘዳለዎ ብክርስቶስ ዝተፈጠርና እያ ትብል። እሞ ወዲ ሰብ ዝተፈጠረስ ሰናይ ግብሪ፣ እሞ ንሰናይ ግብሪ ወዲ ሰብ ተፈጢሩ ኮይኑ ኣምላኽ ኣብዚ ምድሪ ብሰብ ክኸብር ተኾይኑ ሰናይ እንተጌርካ ጥራይ እዩ ማለት እዩ። ካልእ ዘረባ እኮ ዝፈጠር ኩሉ ዕላማ ሲ ሰናይ ግብሪ ክረኣይ ኣባኻ፣ ንኻሊእ ኣይኮነን። ንኻሊእ ኣይኮነን። እሞ እንድሕር ሰናይ ነገር ክትገብር ኮይንካ እንታይ ክትገብር ኣለካ? መፅሓፍ ቅዱስ እዚ ኣይደለ ዝብኻ ሕጂ። እዛ ጥቕሲ ዘንብበልኩም ዘለኹ ናይ ኣምላኽ ሰብ ትብል ዘላ እታ ካልኣይ ጢሞቴዎስ ምዕራፍ 3 ቁፅሪ 17 ኣየናይ ከም ዝቕድም ክትነግሩ እዮም ሕጂ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም መታን ክኸውን ሲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንምእዳብ ይኸውን ትብል ዘላሲ ኣየናይ ክቕድም ዘለዎ እያ ትብል? ሰናይ ግብሪ ድዩ ክቕድም ዘለዎ ወይስ መንፈሳዊ ጽሑፋት? ምስ መንፈሳዊ ጽሑፋት፣ መንፈስ ቅዱስ ዝነፈሶ ጽሑፍ እንድሕር ግዜ ዘይብልካ፣ በቃ ሰናይ ግብሪ ከምቲ እግዚኣብሔር ዝደልዮ የብልካ። እንታይ ኮይነ? ይህብ ኣለኹ እንዶ? ይድግፍ ኣለኹ እንዶ? ሓሳብ የልዕል ኣለኹ እንዶ? ኣካይዳይ ከምዚ ኣሎ እንዶ? ከምዚ ኣሎ እንዶ? ከምኡ ዝበሃል ቋንቋ የለን። ክጽብቐልካ እንድሕር ኮይኑ ዘሎ መጽሓፍ ቅዱስ፣ ከምቲ ኣምላኽ ዝደልዮ ሰናይ ግብሪ ናይ ኣምላኽ ተባሂልካ ሰናይ ግብሪ ክትገብር እንድሕር ኮንካ እዩ ዘሎ። መጀመርያ ነዚ ገንጽል እዩ ዘሎ። ተመሃር መጀመርያ ካብዚ እዩ ዘሎ። ንትምህርቲ ኢሉ ጀሚርዋ ኣሎ፣ ምሽ? መጀመርያ እምበኣር ኣማኒ ሰናይ ግብሪ ክገብር እንተኾይኑ ክመሃር ኣለዎ። ኣሜን። ሓቂ ክፈልጥ ኣለዎ መጀመርያ። ኣሜን። እስኪ ኣብዛ ወርሒ እዚኣ፣ ኣብዛ ወርሒ እዚኣ ምንጣቕ ክኸውን ኣብ ዩቲዩብ ዝረአ ሰማዐ ወይ ዝረኣየ ምንጣቕ ክኸውን ኢሎም ዘርግሕዎ። ሸክ ኣማኒ ኣብ ዓለም ክንደይ ሸክ ኮይኑ፣ ኣነ እቲ ኮመንት ሪአ ነይረ። ተናዊጦም ብዙሓት ኣመንቲ እየ ዝብለኩም ዘለኹ፣ ተናዊጦም። ሓንቲ ፍላይ ሲ፣ ከም ገብርኤል ሓፍቲ ሓንቲ ሲ፣ እንታይ ኢላ? ዋይ፣ እታ መዓልቲ እቲኣ ምስ ደቀይ ኣብ ገዛይ ትምህርቲ ሰዶምኒ ኢላ። ኣብቲ ኮመንት እየ ዘንብቦ ነይረ። ዕለት 23 ሰፕተምበር ተትኸውን ነይራ፣ ከይሰበክኩም እኮ ምኻድ ምሓሸና። ዓለም ሙሉእ መንፈሳውያን ሲ ተሸቢሮም። ንምንታይ ከምኡ ክብል ኣለኹ ኢልኩም? ኣብዚስ መንፈስ ኣምላኽ ዝነፈሶ ሓቂ ብዙ ስለ ዝርከብ ማለት እዩ። ነታ መዓልቲ ሲ ዝፈልጣ የለን እያ ትብል ምሽ? ነታ መዓልቲ ዝፈልጣ እንተዘየለሲ ነኺስካ ከምዛ ጸማም ነኺስካ ሱቕ ትብል። ከመይ ጌርካ ፈሊጥካያ? እታ መዓልቲ ብሕልሚ ትግለጽ፣ ሃሰስ ኢሉኒ፣ ለይቲ ነጊሩኒ፣ ብሕልሚ መጺኒ፣ ቪዥን ተራእዩኒ ዝበሃል ነታ መዓልቲ ዝልወጥ የለን ይብለኩም ኣለኹ። ኣሎ ድዩ? እታ መዓልቲ ዝፈልጣ የለን እኮ መጽሓፍ ቅዱስ። ሕጂ ዕለት 23 ከይደ በታ ታሽሙ ከይደ ትኽ ኢለ ጆሽዋ ድዩ ገለ ጸሊም ገለ ከይደ ርእየሲ ክልተ ጸለምቲ ኢንተርቪው ገብራ ነይረን። ሓደ ሓደ ግዜ እዞም ኣምሓሩ ማራ ተኣሚኖም መስለኒ፣ ጠጉሪ ከዚ መላሴ። ካብዚኣ ጠጉሪ ሲ፣ ካብ መልሓስ ትቕንጠብ። ገለ ኢሎም ይፍክሩ። ክምሕልሉ ዓይነት ከለዉ። ዳርጋ ከምኡ ይዛረቡ እኮ። 23 ሰፕተምበር ተዘይኮይና፣ ኣነ ፉሉሽ ኣገልጋሊ። ስለዚ በዛ 23 ሓሊፋ ኣላ ሕጂ። ሓሊፋ ድያ ሓሊፍትን? እሞ ፎሉስ ኢኻ። በቃ ፎሉስ እዩ። ፎሉስ በሉኒ፣ ፎሉስ እዩ ኣነ ከዓ። ኢንተርቪው ክገብር ከሎ ሲ ፎሉስ በሉኒ ኢሉ እንተ ክተዋልድ ተዛሪብዎ ኣሎ። ኣነ ከዓ እስኪ ፎሉስ በልዎ። ኣንተ ሓሊፋ እንድያ፣ ፎሉስ በቃ። 23 እኮ ሓሊፋ እያ። 24 ኮይኑ፣ 23። ገሊኦም ከዓ ልግብ ኣቢሎም ክገርመኩም፣ ዮም ኪፑር ዝበሃል እዚ በዓል ናይ እስራኤል ኒው ይር እዩ ሕጂ ናቶም። ሕጂ እዚ ናቶም ኒው ይር ዝጅምረሉ እዩ። ማለት ከም ሰስማዓት ከማን ንሪኦ ነይረ፣ እቲ ፕራይም ሚኒስተር ገለታት ኣብ ዓለም ዘለኹም ኣይሁድ እንኳዕ ደስ በለኩም፣ ኒው ይር ንኣቱ ኣለና፣ ናይ ፕሮግረስ ናይ እስራኤል፣ ናይ ምዕባለ፣ ናይ ምጥሓስ ዶ፣ ናይ ገለ ኢሉ ልክዕ ከም ባይብል ይእውጀሎም ነይሩ። Whatever you are፣ እስራኤላዊ፣ ኩራዕ እብሎም። ኣሜን። እምባሕ በል ንብል። ብክርስቶስ ኮይንናስ እምባሕ ዘይንብል ንሕና እኮ ተሸብሽብና ክንዲ ኢና። ብክርስቶስ እምባሕ ዘይበልና ንሕናስ ብናይ ኣብርሃም ይስሐቅ ያዕቆብ እምባሕ ኣብሉ። ኢየሱስ ጎይታ እዩ። ሓቂ ፍለጥ ካብዚ እዩ ዝብል ዘሎ። መጀመርያስ ናይ ኣምላኽ ሰብ እንተኾንካ ካብዚ ሓቂ ተመሃር። ሓቂ ፍለጥ። ሓቂ እንድሕር ዘይትፈልጥ ኮንካ ትስሕት፣ ትወድቕ። ምናልባት እግዚኣብሔር ዕድል ዘይሂቡካ ብንስሓ ትምለስ፣ ተዘየለ ግን እንታይ ሓሶት ሒዝካ ኢኻ ትነብር። ቅድሚ ክልተ መዓልቲ ኣብዚ ቪቫላ ሴንትሩም ኣትየ ኣብቲ ስፔዛ ክገብር። ርኢኹሞ ተኾንኩም ኣብቲ ውሽጢ ኣሕምልትን ገለን ቨርዱራ ዘለዎ እንታይ እዩ ዝበሃል? ኣሕምልቲ ዘለዎ ዝሑል እዩ ምሽ? ዝሑል ስለ ዝኾነ ኣትየ ሓደ ሓበሻ ዝሓወይ ኢሉኒ፣ ኣቤት እዚኣ ኤክስፓየር ዴት መዓስ ምዃና እባ ርእየለይ፣ ዓይነይ ቁሩብ ገለታት ኢሉኒ። ኣብኡ ኮይኑ ተቐብለኒ። ኣነ ከዓ መፅየ ተቐቢለዮ። ናብኡ ከይኣቱሲ ኣለኒ ሕማም ኢሉኒ። ተዛሓሊ ማለት እዩ። ኤክስፓየር ዴት ነገር ኣቢለ ሪጋ ሒዝና ኣብቲ ካሳ ስማዕ እንዶ ኢለዮ። ካብ ማርያም ተወለደ የሱስ ክርስቶስ ትፈልጦ ዶ ኢለዮ። እወ። እሞ ንኹሉ ከም ዘሕወየ ኸ ሰሚዕኻ ዶ ኢለዮ። እወ ሰሚዐ። እሞ ኣነ ክጸለኹልካ ኸ እንታይ ትብል ኢሉኒ። ኢሉኒ። ኣነ ክጽልየልካ ኢለዮ። ኣብ ካሳ እዩ። ቅድሚት ሰለስተ ኣለዉ፣ ድሕሪና ከዓ ብዙሓት ኣለዉ። ኣብዛ ከብዱ ኣጥብቕ ኣቢለ ኢደይ በኢየሱስ ስም ኢለ የብሎ። እታ ድሕሪኣ ዝበለና ነገር ብለለ። እንታይ መሲሉካ? ድሌትካ ክትብል ትኽእል ኢኻ ንስኻ ኢሉኒ። ወይ ድሌትካ ክትብል ትኽእል ኢኻ ንስኻ ኢለዎ። ግን ተቐቢለ ድየ ኣይተቐበልኩዎን፣ ኣነ ኣብ ውሽጢ እየ ዘቐምጦ። ኣነ ዕጉስ እየ ኢሉኒ። እታ ኤግዛምፕል ዝሃበኒ ክነግረኩም ደልየ። ዕጉስ ምዃን ጽቡቕ እዩ። ብኸመይ ኢልኩምኒ? ናይ ኖህ መርከብ ትፈልጣ ዶ ኢሉኒ። ወለ ብዝሕረ ይመጽእኒ ዘሎ። ናይ ኖህ መርከብ ትፈልጣ ዶ? እወ፣ እፈልጣ እወ ኢለዮ። ደርሆ እንቋቑሖ ምስ ወለደት፣ ተመን፣ ከምዚ ዝብልኩ፣ ከምዛ ናይ በዓል ሙሴ ዘረባ ናይ ቀደም ነበረት። ተመን ሸይፍዋ ነታ እንቋቑሖ ኢሉኒ። ክበልዓ ደልዩ። ግን ሙሴ ናብ ባሕሪ ኣውፂኡ ከም ዝድርብዮ ብፍልስትና ፈሊጡ ከይበልዓ ተዓጊሱ ሓሊፍዋ ኢሉኒ። ኣብ መጽሓፍ ቅዱስ ኣሎ ድዩ ኢለዮ። እንቋቑሖ ሲ ደርሆ ምስ ወለደት ሲ፣ እቲ ተመን ከምዚኣ ገይሩ ወስዳ። ኣቤት ክንደይ ፍልጠት ዘሎ። ዘየሎ ግን ጠቕላላ እኮ በቃ። እዋ፣ እንታይ ኢኻ ትብል ዘለኻ ገለ ኢለዮ። ክወስዳ ደልዩ ነታ እንቋቑሖ ይወስደካ ኣለኹ። ተዓጊሱ፣ ወረብ ኣልግብ ኣቢሉስ፣ ካብ ገለ ምጽዋ ከም ተመን ጥበበኛ ጎራሕ ምዃን ጽቡቕ እዩ። መጽሓፍ ቅዱስ ከኣ ይብል እዩ፣ ከኣ ኢሉ ግን ኣብቲ ጸኒሑ ናብቲ ሕውስ ኣሎ። ካስኡ ኣኺላ መቸም ንእሽተይ ንግፍ ኣቢለሉ ከይዱ። ነታ እንቋቑሖ ሲ ተመን ከይወስዳ ክሰርቃ ደልዩ ማለት እኮ እዩ። ደልይዋ ነታ እንቋቑሖ። ኖህ ከይድርበ ፈሪሑ እዩ እምበር ኢሉኒ። ኣሎ መጽሓፍ ቅዱስ እዩ ዘሎ። ወሪድዎም፣ ዓመት፣ ዓመት ሙሉእ ብሰላም ዝነበሩ ኣብዛ ባሕሪ። ብሰላም ገይሮም ዓመት ሙሉእ፣ ዓመት ገይሩ ኖህ ኣብ ተዓጽዩ መርከብ ከይወረደ። ፒስ። ካብ ወርሒ 2 ዕለት 17 ኣብኣ ዓመታ ወርሒ 2 17 ወፂኡ ካብ ባሕሪ። ዓመት ልክዕ ገይሩ። ኣብ ውሽጢ ጃልባ፣ ኣብ ውሽጢ እታ መርከብ። ተሰማሚዕና ኣሎ። ስለዚ ቀዳመይቲ እብል ኣለኹ፣ ቀዳመይቲ ትምህርቲ ኢኻ ትረክብ። ሓቂ ትፈልጥ ኣለኻ። ንሓቂ ፍለጥዋ፣ ንሳ ኸዓ ሓራ ከተውፀኩም እያ። መንፈስ ቅዱስ መፂኡ ኸዓ ናብ ብዘሎ ሓቂ ክመርሐኩም እዩ። ሓቂ ዝምህረኩም ዘሎ ሲ ቅብኣት እዩ። ከዓ መጽሓፍ ቅዱስ መንፈስ ዮሃንስ። ኣማኒ ንዚኣ ሓቂ ክፈልጥ ክኽእል ኣለዎ። ነዚኣ እንድሕር ምፍላጥ ዘይጀሚርካ፣ ሰናይ ግብሪ ዝበሃል ከምቲ ኣምላኽ ዝደልዮ ክትገብር ኣይትኽእልን። ሰናይ ነገር ክትገብር ትኽእል ኢኻ፣ ግን ከምቲ ኣምላኽ ዝደልዮ ኣይኮነን። ከምቲ ኣምላኽ ዝደልዮ እንድሕር ኮይኑ፣ መጽሓፍ ቅዱስ ዘሎ መጀመርያ መንፈስ ቅዱስ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንመጀመርያ ትምህርቲ ርኸብ። ከምዚ ካብዚ ትምህርቲ ረኺብካ ኣየናይ ጽቡቕ፣ ኣየናይ ሕማቕ፣ ኣየናይ እግዚኣብሔር ዝኸብረሉ፣ ኣየናይ ኣይከብረሉን ምፍላጥ ትጅምር። ካብዚ ዝብሎ መጀመርያ ነዚ ሓዞ መጀመርያ እዩ ዝብሎ። ኣለኹም ዶ ምሳይ ብሩኻት? ገለ ነገር ሰናይ ነገር ግበሩ። ምኽንያቱ ንሱ ሓደ ንሕና ኣርማ ምልክትና እዩ። ሰናይ ነገር ክንገብር ኣብ ዓለም ከለና ከማን ክንጸድቕ ኢና ከማን ንገብር ነርና። ሕጂ ግን ክንጸድቕ ዘይኮናስ ጸዲቕና ኢና ንገብሮ። ሕጂ ጸዲቕና ኢና ንገብሮ። ተረዲእና ኢና ንገብሮ። ግን እቲ ንገብሮ ዘለና ሰናይ ግብሪ ኣምላኽ ይኸብረሉ ዶ? ከም ናይ ኣምላኽ ሰባት የስ ክኸብረሉ እንተኾይኑ ግን መጀመርያ ተማሃር፣ ፍለጥ። እቲ ካልኣይ ዘሎ ንተግሳጽ ይኸውን። ተግሳጽ እንታይ ማለት እዩ? እቲ ሓቂ ምስ ተገንጸልካዮ፣ ተግሳጽ ማለት እንታይ ማለት እዩ? ነቲ ኣባኻ ዘሎ ሓጢኣት፣ ነቲ ኣባኻ ዘሎ ጉድለት ቀሊዑ የውፅኦ ማለት እዩ። ይቆልዖ፣ ቅልዕ የብሎ። ተሰማሚዕና ኣሎ? ናይ ኣምላኽ ሰብ ንሰናይ ግብሪ ድሉው ክኸውን እንድሕር ኮይኑ ክግሰጽ ክኽእል ኣለዎ። ዘይግሰጽ እንድሕር ኮይኑ ናይ ኣምላኽ ሰብ ኢልኩም ኣለኹ። ሰናይ ግብሪ እንተገበረ፣ እንተገበረ ኣምላኽ ባህ ኣየብሎን እዩ። ናይ ኣምላኽ ሰብ ተግሳጽ ተድልያ እያ። ነቲ ጎንኻ ዘሎ ተግሳጽ ተድልየካ እያ በሎ። ተግሳጽ ተድልየካ እያ። በቃ፣ እታ ተግሳጽ እኮ እዚኣ እያ ዘላ ኢሉ መጽሓፍ ቅዱስ እኮ። ሎም እኮ ቤተክርስትያን እኮ ተግሳጽ እኮ ጠፊኡ ዘሎ እኮ። ተግሳጽ የለን። ዝግስጸኒ የለን ንዓይ። ኣነ ዝግስጾ የለን። እንድሕር ዘይትግሰጽ ኮንካ፣ ጎቦ ኮንካ ኢኻ ትኸይድ ኩሉ ግዜ። ጽቡቕ ኣለኹ ስለ ትብል፣ በቃ፣ እንዲያ ናብካ ትኸይድ። ምግሳጽ፣ እብለኩም ኣለኹ፣ ምግሳጽ ምቕናዕ እዩ። ምግሳጽ ጽቡቕ እዩ። ድሕሪ ትምህርቲ ተግሳጽ ዝመጽእ። ተግሳጽ ማለት፣ እብለኩም ኣለኹ፣ ኣብ ውሽጥኻ ዘሎ ኢቭል ነገር፣ ክፉእ ነገር፣ ኣምላኽ ዘይከብረሉ፣ ከምቲ ኣምላኽ ዝደልዮ ዘይተመላለስካሉ ምቕላዕ ማለት እዩ ተግሳጽ። እዚ ካበይ ዝመጽእ? ናይ ኣምላኽ ሰብ እንድሕር ክመሃር ጀሚሩ፣ ንሓቂ ክፈልጥ እንድሕር ጀሚሩ፣ ግንጽል ኣቢሉ። መንፈስ ኣምላኽ ዝነፈሶ ንትምህርቲ መጀመርያ፣ ትምህርቲ ካብዚ ትረክብ ኣለካ። ንሕና እኮ ሕጂ፣ ፎር ኤግዛምፕል፣ ኣነ እንድሕር ዘሜ ሕጂ እንዳንበብኩ፣ ብዛዕባ ዝሙት እናንበብኩ ከለኹ ይሓልፎ ስቕ ኢለ። እቲ ሓቂ እኮ ይገልጸለይ ኣሎ እኮ። ክግሰጽ ዝግበአኒ። ሓቂ ዶ? እንዳንበብኩ ከለኹ ትምህርቲ ረኺበ ኣለኹ። ርኽሰት ወይ ዝሙት ሕማቕ ምዃኑ፣ ወይ ጽልኢ ወይ ባእሲ ሕማቕ ምዃኑ የንብብ ኣለኹ እኮ። ወይ ትዕቢት ሕማቕ ምዃኑ የንብብ ኣለኹ እኮ። እንታይ ኮይነ ደኣ ዘይቀንዕ እዩ ዘሎ እቲ ሕቶ። መጽሓፍ ቅዱስ፣ ካብ መጽሓፍ ቅዱስ ሓቂ ፈሊጥካ፣ ተግሳጽ ከኣ ምስ በጻሕካ፣ እታ ደረጃ ተግሳጽ እናንበብካ ከለኻ፣ እግዚኣብሔር ክግስጸካ፣ ኣብ ውሽጥኻ ዘሎ ተሰወረካ ዋላ ንዓኻ፣ እግዚኣብሔር ክገልጾ ምስ ደለየ፣ ናብታ ሳልሰይቲ ደረጃ ኢኻ ትኸይድ። እታ ሳልሰይቲ እንታይ እያ ትብል ዘላ? ንትምህርቲ፣ ንተግሳጽ፣ ንምቕናዕ ትብል ኣላ። ንምቕናዕ እንታይ ማለት እዩ? ርእስኻ ኮሬክት ግበራ። ቀደም ነይሩ፣ ሕጂ እውን ኣሎ መስለኒ። ኮሬክተር ዝበሃል ኣሎ፣ ሓቀይ? ኮሬክተር ዝበሃል ኣሎ እኮ። ኣሎ። እ? እዋ። ድሕሪ ተጋጊኻ እቲ ወረቐት ከምዚ ጻዕዳ እዩ፣ እ? ኮሬክተር ቃዕ ኣቢልካ ንዕኡ ትለኽዮ፣ ኣብ ልዕሊኡ ሽዑ ከም ብሓድሽ ትጽሕፍ። ኮሬክሽን የድልየካ እዩ። ድሕሪ ፍልጠት ተግሳጽ፣ ድሕሪ ተግሳጽ ኮሬክሽን፣ ምቕናዕ ማለት እዩ። ክትቀንዕ ኣለካ። ካብቲ መንገዲ ንየማን ንጸጋም፣ ካብቲ ቃሉ ንየማን ንጸጋም ከይድካ ዝነበርካ፣ እቲ ኣብ ውሽጥኻ ዝተገለጸ ኣምላኽ ዘይከብረሉ ነገር ተገሲጽካዮ ዘለኻ፣ ንዕኡ ብምውጻእ ክትቀንዕ ትኽእል ኣለካ። ራብዓይ ናይ መወዳእታ ትምህርቲ መጀመርያ ርኸብ፣ ተገሰጽ፣ ነቲ ነገር ኣቕንዓዮ። ላስት ዘሎ ንጽድቂ ዝኸውን ምእዳብ። ሽዑ ኩሉ ግዜ ህይወትካ፣ ዴሊ ህይወትካ ክርስትያን ካራክተር ይህልወካ። እዚኣ ምስ በጻሕካ ኢኻ እዩ ዝብል መጽሓፍ ቅዱስ፣ ሰናይ ግብሪ ኣብ ቅድሚ ኣምላኽ ቅቡል ድኸውን። በዚ ላይፍ እንድሕር ህይወትካ ኩሉ ግዜ ዘይትፍትሾ ኮንካ፣ ዶኔት ተገበርካ፣ ዶኔት ተገበርካ፣ ዶኔት ተሃብካ፣ ወላ ሓንቲ ዋጋ የብሉን። ቤተ ክርስቲያን ከምዚ ትእውጅ ኣላ እሞ ከምዚ ግበሩ፣ ወላ ሓንቲ ዋጋ የብሉን። እቲ ቀንዲ ነገር፣ እቲ ትገብሮ ዘለኻ ሰናይ ግብሪ፣ መጀመርያ ኣዝ ክርስቲያን ከም ናይ ኣምላኽ ሰብ ተቐሪጽካ ዶ ትኸይድ ኣለኻ? ተሰሪሕካ ዶ ትሓልፍ ኣለኻ? ትምህርቲ ዶ ትረክብ ኣለኻ? ተግሳጽከ፣ ምቕናዕከ ኣብ ህይወትካ ተቕንዖ ዶ ኣለኻ? ንጽድቂ ዝኸውን ምእዳብ ይጠቅም እያ ትብል። እዚ እምበኣር ናይ ኣምላኽ ሰብ እምበኣር ሬዲ ክኸውን እዩ ዘሎ ሕጂ። ኩሉ ግዜ ሬዲ። ቲቶስ ምዕራፍ 3 ቁጽሪ 14 ከይድኩም ተንቢብኩማ እንታይ እያ ትብል? ንቲቶስ ዝጸሓፈሉ፣ እቶም ናህና ዘበሉ እያ ትብል። ነቶም ናህና ዘበሉ፣ ንኣመንቲ ማለት እዩ። ነቶም ናህና ዘበሉ እቲ ብግዲ ዘድሊ ሰናይ ግብሪ ክገብሩ፣ ክመሃሩ፣ ብዘይ ፍረ ከይኮኑ ምእንቲ ንገሮም እያ ትብል። ቲቶስ ምዕራፍ 3 ቁጽሪ 14 ይዛረብ ኣለኹ። ነቶም ናህና ኢልዎ ጳውሎስ ዘበሉ፣ እቲ ብግዲ ዘድሊ ሰናይ ግብሪ፣ ብግዲ ኣላታ። እንድሕር ትገብር ሃለኻ፣ እንድሕር ዘይገብር ሃልየ፣ ብግዲ እያ። ሰናይ ግብሪ ክትገብርሲ ብግዲ ናይ ክርስትያን መጽሓፍ ቅዱሳዊ ባህሪ እዩ። ሰናይ ግብሪ ግበር፣ ተመሃር፣ ተዓገስ፣ ተገሰጽ፣ ቅናዕ። መጨረሻ ንጽድቂ ዝኸውን እዚ ተጌርካ ሰናይ ግብሪ። እስኪ ናይ ኣምላኽ ሰብ እንታይ ክገብር ከም ዝግብኦ ተረድኦ። በዚ ፈጺምካ ተዳሎ ፍጹም ትኸውን ብድሕሪኡ እዩ ዘሎ። እንታይ ማለት እዩ? ኮምፕሊት፣ ፐርፌክት፣ ማቹር ክርስትያን ትኸውን። ትፈልጡ ዲኹም ማቹሪቲ? በዚኣ ክውድእ። ማቹሪቲ ማለት ብምንታይ እዩ ዝልካዕ? ብፍልጠትን ብልብን እዩ ዝቕዳእ። ኣብ ልቢ ዘሎ ቅድስና ናብራን ፍልጠትን ክልቲኡ ተታሒዙ እዩ ሓደ ክርስትያን ማቹር ዝበሃል። ፍልጠት ሃልዩካ ህይወት ዝብካ መጽሓፍ ቅዱስ ዝብሎ ንፉሕ፣ ንፉሕ እኮ እዩ መጽሓፍ ቅዱስ። ፍልጠት ይነፍሕ፣ ምሽ? ፍቕሪ ግን ይሃንጽ። ፍልጠት ሒዝካ ላቭ እንድሕር ዘየለ መታልኩ እስኻ ንፉሕ ክርስትያን ማለት እዩ። ካልእ ዘረባ ትንፋሕ ጥራይ ትዕበ ብፍልጠትካ ምን ኣነ ጥራይ ትብል። ማቹሪቲ ግን ብምንታይ ዝርከብ? ብፍልጠትን ብናብራን። ክልቲኤን ማች ጌርና ቅድሚ ኣምላኽ ተገይረን እግዚኣብሔር እዚ ማቹር እዩ፣ እዚ ይዓቢ ኣሎ፣ እዚ ዓብዩ ኣሎ ኢልካ እግዚኣብሔር። ካብ ፍልጠት ክትጎድል የብልካን፣ ካብ ናብራ ኸዓ ክትጎድል የብልካን። ንጸሊ።